እዚ አገልግሎት ድምጽ ሰላምና ይ አገልግሎት ሬዲዮ ሰላምና ሁሉ ጊዜ ምሽት ካብሽመንተን ፈረቃን ክሳብ ሰዓት 9 30 ሐደን ሐጽር ማዕበል ይፈኖ ለሙን መጽሐፍ ቅዱስ ብሬዲዮ ዝብል መደብ ሂዝና ቀርብና አለና አዚና ነፍቀረኩም ሰማዓትና ሰላም አምላክ መሳሃትኩም ይሁንና በልና ነብዝና ሶሉስ መደብ ነማሐላልፈኩም መጀመሪያ ተቅሪብ ዘሎ መልአክቲ እቲ ተሃታታሊ ሶሉስ በሐውና ፈሰር መኮነን ዝማሐላለፍ እቶም ጽሑፋት ከሜሎም ተፈጽሞም አብዝብል ለምኻአኒ አቶም እቲ ጽዕሩ ጽር ዝኸበደኩም ንዑና ባይ ኣነ ከዕርፈኩም ከምዝበሎ ጎይታ እታ ናይ ብሓቂ ዕረፍቲ ትብል መልአክቲ ሒዙልና ቀሪብሎ ንከታተሎ ኣዲምና ግን መዝሙር ክንሰሚዕና ናይ በረኸት ግዜ ይኹነልና ይረሰና ክብ ሰቢሩ ዙርያና ይንዕቕ የካልል ሓይልና ይኣምላኽና ብግልያው ፍክር ከፍርህናና ከሓፍር እምበር ኣበይ ከይረትሓና እግዚኣብሔርዩ ዝዋጋ ስሌና ምስ ኣምላኽ ኮይና የለና ምድሪ ንብሎ ለለዓቕምና ንወንጌል ማቴዎስ ሉቃስ ከምኻ ማሪቆስ ነዞም ሰለስተ ግናኸ መበገሲ ኣብ ወንጌል ማቴዎስ ምዕራፍ 10 ዝጋ 11 ዘሎ ጽሑፋት እዮም ቀጺልና ንምሃሮም ዘለና እዚ ናይ ዕረፍቲ ትምህርቲ ሓደ ካብቶም ሓድሽ ምግላጽ ናይ ሓድሽ ኪዳን እዮም ምክንያቱ በታ ወርሒቲኣ ኢየሱስ በለውን ዎ ኣቦይ ጐይታይ ሰማይ ምድሪ እዚ ካብ ብልህታትን ኣስተውዓልትን ስለ ዝሓበአካዮ ንሕፀናት ግና ስለ ዝገለጽካሎም ኣመስግነካ ኣለኹ እወ ኣቦይ ኣብ ቅድሚኻ ከምኡ ስምረትካ ኮይኑ ካብ ኣቦ ኩሉ ተዋሂቡኒኣሎ ንወዱ ብጀካ ኣቦ ሓደ እኳ ዝፈልጦ የልቦን ንቦ ከዓ ብጀካ ወዱ እቲ ወዲ ዝገለጸሉ ጀካ ዝፈልጦ የልቦን ይብል ማቴዎስ ምዕራፍ 11 ካብ 25 ዝጋ 27 ኣብዚ ክልተ ብኣእምሮ ክተተዓርቆም ዘይከኣሉ ግድላት ኣለዉ ንሶም ድማ ተቐዳማይ ካብ ለባምን ካብ መስተውዓልትን ሓቢእኻዮም ዝብሉ ቃላታት ከምኡ ከዓ ንሕፃናት እዚ ገሊጽካሎም ዝብል ቃል እዩ ብኣባህላ ሰብ ምስ ሕፃን ኣይትማኸር እዩ ዝበሃል ለባም ግና ናብ ሽምግልና ይጽዋዕ መስተውዓሊ ምስጢር ተካፍሎ ኣብ መንፈሶ ዓለም ግን ብኣንጻር እዩ የሱስ ከም ቈልዓ እንተ ዘይኮንኩም ንመንግስቲ ሰማይ ከቶ ከም ዘይተኣትዉ ብሓቂ እብለኩም ኣለኹ በለ ማቴዎስ 18:3 ምኽንያቱ ኣብ ሕፃናት ትሕትናን ግርህናን ፍቕርን ንጽህናን ኣሎ ኣብ መንፈሳዊ ህይወት ወሰንቲ ባእታታት እዚኣቶም እዮም ንሳቶም ከዓ ትሕትና ግርህና ፍቕሪ ንጽህናን እዮም ኣብ ስጋ ወይ ድማ ኣብ ኣእምሮ ወይ ኣብዛ ምድሪ እዚኣ ብስጋ ለባማት ግና ንዕቐት ፍርድን መንከማይ ዝብል ኣካይዳ እዮም ዘለዉ እዚኦም ከዓ እቶም ናይ ስጋ ፍረ እዮም ንሳቶም ከዓ ኣንጻር መንፈስ ቅዱስ ኣንጻር ፍረ መንፈስ ቅዱስ ድማ እዮም ቆልዑ ዝበሃሉ ልቢ ግርህና ዘለዎም እዩ ስለዚ ምኽሪ ኣምላኽ ኣብ ከም ቆልዑ ዝኣመሰሉ ህይወት ዘለዎም ሰባት እዩ ዝግለጽን ዝገዝእን ኣምላኽ ምዝፈቱ ምኽሪ ወይ ምግላጽ እዩ ዝህብ እቲ ምስሊ ኣቦታት ከምዚ እዩ ዝብል እዝጊ ክጸልእ ምኽሪ ይሓብእ ይብሉ ስለዚ ብፍቕርን ብኩሉ ለውሃትን ናይ ሙሉእ ኣእምሮ ንፍልጠት እቲ ምስጢር ኣምላኽ ንስኻ ክርስቶስ ብሓደ ሰሚሮም ልቦም ምእንቲ ክጸናናዕ ብዘሎ መዝገብ ጥበብን ፍልጠትን ኣብኡ ተሰዊሩ ኣሎ ይብል ቆሎሴ ምዕራፍ 2 ካብ 2-3 ኣብቶም ለባማት ባህልቲ ግና ንኣሕዛብ ሕሉቕቶም ይገዝእዎም ይብል ንሕሉቕ ኣሕዛብ ምድርስ ኣእምሮ ይሕድጎም መገዲ ብዘይብሉ በረኻ ይኸብልሎም ንሳቶም ብብርሃን ስኢኖም ኣብ ጸልማት ሃሰስ ይብሉ ንሱ እውን ከም ሰካራም ሰንከልከል የብሎም ይብል እዮም 12 ጥቕሲ 24 ዝጋ 25 እቶም ኣስተውዓልቲ ኢና ዝብሉ እቶም ለባማት ኢና ዝብሉ ንዖም እንታይ ገብሮም ንሕልቖም ኣህዛብ ምድሪ ኣእምሮ ይሕድግዎም መገዲ ብዘይብሉ በረኻ ይኸብልሎም ንሳቶም ብርሃን ስኢኖም ኣብ ጸልማት ሃሰስ ይብሉ ንሱ እውን ከም ሰካራት ሰንከልከል የብሎም እዩ ዝብል እዚ ምግላጽ ንሕፃናት ተዋህበ እንታይ እዩ ንሱ እዚ እዩ ካብ ኣቦይ ኩሉ ተዋሂቡኒ ኣሎ
ንወዲ ብየከ ኣቦ ሓደ እኳ ዝፈልጦ የልቦን ንቦ ኸዓ ብየካ ወዲ እቲ ወዲ ዝገለጸሉ ዝፈቱ ዝፈልጦ የልቦን እዚ እወ ኣቦይ ኣብ ቅድሚኻ ከምኡ ስምረትካ ክኾነ እዩ ዝብል የሱስ ከምዚ ኢሉ ዝተዛረቦ ወይ ዝኣወጆ እዩ። እዚ ዓብዪ ሓይሊ ኣምላኽ ንሕፃናት እዩ ተገሊጹ፣ ነቶም መስተውዓልቲ ኣይተገልጸሎም። ምኽንያቱ ጥበብ ጠይባን ከጥፍ እየ ምስተውዓልቶም ኣስተውዓልቲ ከፍርስ እየ ዝብል ጽሑፍ እዩ። ቃል መስቀል ነቶም ዝጠፉ ዕሽነት እዩ። ንዓና ንድሕን ግና ሓይሊ ኣምላኽ ጥበበኛ ኣበይ ኣሎ? ምሁር ፀሓፍስ ኣበይ ኣሎ? መርማሪ ዝዓለም እዚኣ ኸ ኣበይ ኣሎ? ኣምላኽ ንጥበብ ዝዓለም እዚኣ እዚኣ ዶ ዕሽነት ኣይገበሮን እዩ? ስለዚ ዓለም ብጥበባ ንኣምላኽ ብጥበብ ኣምላኽ ገይራ ካብ ዘይፈለጠቶ እቶም ሕፃናት ወይ ድማ እቶም ንጎይታት ተቐበልና ግና ንኣይሁድ መዐንቀፊ ዝኾነ ንኣሕዛብ ከዓ ዕሽነት ዝኾነ እተሰቕለ ክርስቶስ ንኣምን ኣለና። ምኽንያቱ ኣምላኽ ነቶም ዝኣምኑ ብናይ ስብከት ዕሽነት ገይሩ ከድሕኖም ኣል መስቀል ነቶም ዝጠፍኡ ዕሽነት እዩ። ንኣና ንድሕን ግና ሓይሊ ኣምላኽ እዩ። ቀዳማይ ቆሮንጦስ ምዕራፍ 1 ካብ 19 ዝጋዕ 25 ነዚ ኣብ ላዕሊ ዘሎ ምግላፅ ንምርካብ እቶም እዝኒ ዘላቶ ንምስማዕ ዓው ኢሉ ዝበሎም ቃል እዩ። እዚኦም መንም ነዚ ኣብ ላዕሊ ዘሎ ምግላፅ ንምርካብ እቶም እዝኒ ዘላቶም ንምስማዕ ዓው ኢሉ ኣቱን ኩልኹም ትፅዕሩ ፆር ዝኸበደኩም ኣነ ኸዕርፈኩም ናባይ ንዑ ኣነ ለዋየ ልበይ ትሑት ኣርዑተይ ፈኩሽ ፆረይ እውን ቀሊል እዩ እሞ ኣርዑተይ ፅሩ ካባይ ተምሃሩ ነፍስኹም ከዓ ዕረፍቲ ክትረክብ ኢሉ ዓደሞም። እዚ ፃውዒት እዚ ናብ ዕረፍቲ ናብታ ናይ ብሓቂ ሰንበት ዘሰጋግር ፃውዒት እዩ። እታ ናይ ሓቂ ሰንበት ነቲ ዕረፍቲ ዝህብ ሰንበት እያ። ብዛዕባ እታ ሳብዒቲ መዓልቲ ኣብ ገለ ስፍራ ከምዚ ኢሉ ኣምላኽ ድማ ካብ ኩሉ ግብሩ በታ ሳብዒቲ መዓልቲ ዓረፈ ኢሉ ኣሎ እሞ ኣብኡ ከዓን ደጊሙ ኣብ ዕረፍተይ ኣይክትኣትውን እዮም በለ እያሱ ኣዕሪፎም ተዝኸውንሲ ድሕሪኡ ብዛዕባ ካልእ መዓልቲ ኣይምተዛረበን ነይሩ እምበኣርሲ እቲ ኣብ ዕረፍቲ ዝኣቱስ ከምቲ ኣምላኽ ካብ ግብሩ ዝዓረፈ ንስውን ካብ ግብሩ ዓሪፉ ኣሎሞ ንህዝቢ ኣምላኽ ዕረፍቲ ሰንበት ንህዝቢ ኣምላኽ ዕረፍቲ ሰንበት ተሪፋቶ ኣላ። ዕብራውያን ምዕራፍ 4 ካብ 1 ዝጋ 5 ስለዚ የሱስ ኣቱም ኩልኹም ትፅዕሩ ፆር ዝኸበደኩም ኣነ ክዕርፈኩም ናባይ ንዑ ኣነ ለዋሄ ልበይ ትሑት እዩ ኣርዑተይ ፈኩስ እዩ ፆረይ እውን ቀሊል እዩ እሞ ኣርዑተይ ፅሩ ካባይ ተምሃሩ። ማቴዎስ ምዕራፍ 11 ካብ 28 ዝጋ 30 ስለዚ እዩ እቲ ኣምላኽ ካብ ግብሩ ዝዓረፈ ዓረፍቲ ሰንበት እዚኣ እያ እታ እያሱ ክዕርፎም እተፀበይዎ ግናኸ ኢየሱስ ኣውሪስዎም ለኣ እምበር ኣይዕረፎምን ብስጋ እዩ ኣውሪስዎም ሃገር ኣትሒዝዎም እምበር ናይ ውሽጢ ዕረፍቲ ኣይሃቦምን ናብ ዕረፍቲ ኣየምፆምን። ምኽንያቱ ዝዕርፍሲ መንፈስ ቅዱስ እዩ። እዚ ክገብር ዝኽእል መንፈስ ቅዱስ እዩ። ደጊሙ እውን ይእወጃ ኣሎ መንፈስ ቅዱስ ድምፁ እንተሰማዕኩም ሎሚ እውን ኢሉ ዝኣወጀ። ስለዚ እያሱ ኣይዕረፎምን ግናኸ እግዚኣብሄር ሓንቲ ዕረፍቲ ኣዳሊልና ኣሎ። እተን ዓበይቲ ቓላታት ኣብዚ ናይ ትምህርቲ እዚ ፆር ኣርዑ ትምህርቲ ዕረፍቲ ዝብላ እየን። መን እዮም እቶም ፆር ዝኸበዶም? ፆር ናይ ተፈጥሮ ናይ ሕግን ከቢድዎም ኣብ ፃዕሪ ዘለዉ፣ ፆር ናይ ፀጋ ግና ፈኩሽ ቀሊል እዩ። ፆር ናይ ኣእምሮ ክብደት ሓሳብ ኣለዎ፣ መንፈሳዊ ሸኽሚ እዩ፣ ስጋዊ ሓልዮት፣ ምድራዊ ፃዕሪ የጠቓልል እዚ ፆር ዝኸበዶ ሰብ። እቶም ፆር ዝኸበዶም ብሓጢኣቶም ዝተረትዑ ግና ካብ ሓጢኣቶም ክወፁ ዘይከኣሉ ሰባት ካብ ዝኸበዶም ንኽገላግሎም ብዙሕ ፅዒሮም ገለ እኳ ዘይረኸቡ ሰብ ወይ ድማ ብዙሕ ዓሳ ክገፉ ኢሎም ፃዕሩ ሙሉእ ለይቲ ግና ከዘይረኸቡ ንዖም እንታይ ገበር? ፀውዖም። ዕረፍቲ ግና ናይ ውሽጢ ህድኣት እዩ። ሰላም ብመንፈስ ቅዱስ ወይ ድማ ብየሱስ ዝሃበካ ቃል ሰላምታ እዩ። የሱስ እቶም ብፍሪ ተዓፅኦም ዝነበሩ ደቂ መዛሙርቲ ሰላም ንዓኻትኩም ይኹን በሎም። እቶም ደቂ መዛሙርቲ ብውሽጢ ክብደት ብደጊኻ ፍርሃት ፍጹም ፍርሃት ተዋሒጦም እዮም ነይሮም። የሱስ መፂኡ ፍርሃቶም ኣለየሎም። ኣነ ዝህበኩም ሰላም ከምቲ ዓለም ትህበኩም ሰላም ኣይኮነትን እዩ ዝብል። እቲ ዓለም ትህበካ ሰላም ግዜያዊ ብኩነታት ዝፅሎስ ሰላም እዩ። ናይ የሱስ ዝህበካ ሰላም ግና ማዕበላት እናተናወፀ ውሽጥኻ ብህድኣት ከይፈርሐ ዝነብር እዩ። ዕረፍቲ ግና ኢትካ ምሃብ ምምራኽ ካብ ፃዕርኻ ምዕራፍ እዩ። ስለዚ ዕረፍቲ ናይ እምነት ምእዛዝ እዩ። ማለት ድምፁ እንተሰማዕኩም ልብኹም ኣይትድርሩ እዩ ዝብል ዕብራውያን ምዕራፍ 4:7 ሰባት ተዋጊኦም ከም እያሱ ነቲ ናይ ተስፋ ሃገር ምስ ወረሱ ዝዓረፉ መሰሎም። ግና ኸ እያሱ ኣይዕረፎምን። ዕረፍቲ ኢትካ ንክርስቶስ ምስ ሃብካ ማለት ናብቲ ዝፀውዓካ የሱስ ምስ መጻእኻ ብፍቕሩ ምስ ተማረኽካ ካብ ኩሉ ፃዕርኻ ወፂኢኻ ምዕራፍ እዩ ዝርከብ።
ማለት ጾርካ ናአምላኽ ይብካ ምግዳፍኡን ዕረፍቲ እዩ ዕረፍቲ ናይ ሰማይ መሳለል እዩ ዕረፍቲ መስኪን ተደንግጽ ምዃን ማለት ኣይኮነን ዕረፍቲ ዘይንቀሳቐስ ጉንዱ ምዃን እውን ኣይኮነን ዕረፍቲ ዘይምዝራብ ወይ ድማ ሕትም ኢልካ ምንባር እውን ኣይኮነን ዕረፍቲ ናይ ኣእምሮ ሰላም እዩ ዕረፍቲ ካብ ፍርሃት ሓራ ምዃን እዩ ዕረፍቲ ናይ ውሽጢ ብርትዐ ጽንዓትን እዩ ዕረፍቲ ኣብ ጸግዕቲ ልዑል ምሕዳር ኣብ ጽላልቲ ኩሉ ዝኽእል ምንባር እዩ መዝሙር ዳዊት 91 ጥቕሲ 1 ካብ ከቢ ጾር ምስ ደሓንካ ናብ ፎኪስ ጾር ኢኻ ትሳገር ምኽንያቱ ኣቱም ኩልኹም ጾር ዝኸበደኩም ናብ ኣይንዑ ኣነ ክዕርፈኩም ጾረይ ፎኪስ እዩ ዝብል እቲ ጾር ናይ ክርስቶስ ፎኪስ ኣርዑት ኣይኮነን ብኣካል ብሰብ እውን ዝፃወር ኣይኮነን እቲ ሓደ ግን ምስጢሩ ከምቲ ኣርዑት ብክልተ ብዑር ዝሕረስ እቲ ሓደ ንስኻ ክስከሞ ከለኻ እቲ ካልኣይ ግን ክርስቶስ እዩ ስለዚ ኣብ ክርስቶስ ኮይንካ ስለ ትስከሞ እቲ ኩሉ ስደት እቲ ኩሉ ሞት እቲ ኩሉ ሽግር ምእንቲ ወንጌል ትበፅሓካ ኣብ ክርስቶስ ኮይንካ ስለ ትስከሞ ንዓኻ ፎኪስ እዩ ውሽጥኻ ኩሉ ግዜ ሓጎስ እዩ ውሽጥኻ ኩሉ ናይ ግዜ ኣብሄር ነገር እዩ ዝመልእ ስለዚ እዩ ኣርዑተይ ፎኪስ ጾረይ ቀሊል እዩ እሞ ኣርዑተይ ጽሩ ካባይ ተምሃሩ ነፍስኹም ዕረፍቲ ክትረክብ እያ ዝብል እቲ ኣስኮላ ናይ ክርስቶስ ዝበሃል ምስ ክርስቶስ ኮይንካ ጾርካ ምስካም እዩ ኣብ ኣስኮላ ክርስቶስ ሓርነት ኣሎ ኣብ ትምህርቲ ክርስቶስ መንፈሳዊ ናጽነትን ጸጋን እዩ ዝርከብ ነዚ ዝገብር እቲ ፍቕሪ ዝኾነ የሱስ ኣነ ለዋሀ ልበይ ትሑት ዝበለ ምኽንያቱ ክርስቶስ እቲ ዓብዪ መምህር ናይ ህይወት እዩ ክርስቶስ ብዘይ ጫውጫው ብዘይ ዓውዓው ዝምህር መምህር እዩ ንሱ ንሰብ ዘድልዮ ኩሉ ነገር ዝፈልጥ እዩ ተፈጥሮ ይፈልጥ ኩሉ ነገር ንሱ ኩሉ ዝፈልጥ ኩሉ ዝኽእል ኣብ ኩሉ ዝነብር እዩ ስለዚ ድማኒ ናብ ዕረፍቲ ክትመጽእ እቲ ዘድልየካ ዝህበካ እቲ ናይ ውሽጢ ድሌት ናይ ሰብ ይርድኦ እዩ ንሱ ከዓ ነቲ ከኣል ኣምላኽ ወይ ድማ ንዑ ዝኸውን መንፈሳዊ ኬኒና ሂቡ ወይ ድማ ከም ዘድልየካ ኣዚዙ የዕርፈካ እዩ ኣሜን ንጊናይ ተሳና ንጊና ንምርካ ኣምሲናይ ደቀስናን ሃብቲኒ ምድላ ብኩሉ ክንሓልፍ ግናይ ተሸገርና እግዚኣብሔር ዩ እምነትናን ተስፋናን ምስጋና ይኹኑ በይንናይ ሓድገና እግዚኣብሔር ዩ እምነትናን ተስፋናን ምስጋና ይኹኑ በይንናይ ሓድገና ብርሃ ሰማዕትና ሕጂ ድማ ብምቕፃል ሓውና ፓስተር ቴድሮስ እቲ ብተኸታታሊ ዝምህረና ዘለዎ ፍሬ ጸሎት ዝብል መበል 12 ክፋል ኣብ ትሕቲኡ ስለምንታይ ኢና መንፈሳዊ ውግእ ንዋጋእ ዝብል ካልኣየ ክፋል ሒዙልና ኣሪብሎ ሰናይ ምክትታል ንሰብ ጎልያድ ክጭድራ ዙርያና ብጉልበቱ ያይ ክስዕናና ንወንጭፍ ስም የሱስ ብሓደ ሓቢርና ግንባሩንንሕሎ ይውደቕ ጽላኢና ሰራዊቱ ድማ ይበተን ከም ደመና ነስ ኣምላኽ ኮይና የለና ምድሪ ንብሎ ላለዓቕምና ኣብ እግዚኣብሔር ኣቦናን ካብ ጎይታናን መድሓናን የሱስ ክርስቶስን ጸጋን ሰላምን ምስ ነፍሲ ወከፍኩም ይኹን ተኸታተልቲ ሬድዮ ሰላምና ኣምላኽ ብተመስገነ ይኹን ሎሚ እውን ሰናይ ፍቓድ እግዚኣብሔር ኮይኑ ዕድል ረኺበ ኣነ ድማኒ ሎም መዓልቲ ነዚ ዘለና ሓሳብ ካብቲ ዝሓለፈ ንምቕጻል ብመንፈሳውያን ሰባት ጥራሕ ዝገብርዎ ተግባር ስለ ዝኾነ መንፈሳውያን ሰባት ጥራሕ እዮም ነዚ ውግእ እዚ ክከታተልዎ ነዚ ውግእ እዚ ክትግብርዎ እዚ መንፈሳውያን ሰባት መንእስያት ኩሎም ኣጊብካ ተዋግኡ ትብሎም ኢኻ ደቂ ኣንስትዮ ኣጊብካ ተዋግእ ኣይትብለኒ ኢኻ ዝተፈላለየ ዓይነት ህዝቢ ኣምፂኻ ተዋግእ ኣይትብሎን ኢኻ ኣብዚ ዋግኡ ዘለዎም መንፈሳውያን ሰባት መንፈሳዊ ጥዕና ዘለዎም ሰባት ፍቅሪ ህዝቦም ዘለዎም ሰባት ኣጀንዳ እግዚኣብሔር ከፈፅሙ ድላይ ዘለዎም ሰባት መንፈሳውያን ሰባት ጥራይ ስለ ዝገብርዎ እዩ መንፈሳዊ ውግእ ተባሂሉ እሞ ንምንታይ መንፈሳዊ ውግእ ኣብዚ ግዜ እዚ ተደልዩ ከም ኣብዚ ግዜ እዚ ከዘድልሎ
ንምንታይ መንፈሳዊ ውግ ኣብዚ ግዜ እዚ ተደልዩ? እቲ ውግ ካብዚ ጅምር ሓያለ እዋን ይገይሩ ብርሃዘ ሎሚ ኮና ንጅምሮ ዘለና ሓያለ ግዜ ሓያለ ዘመን ብውዕሉ ቤተ ክርስቲያን ፋይት ካብ ትገብሮ ከባቢ 2000 ዓመታት ኮይኑ ኢሉ ነዚኦም ብዙሓት መንእስያትና ብዝተፈላለየ ወልፍታት ተማሪኮም ዘለዉ ኣብ ሰዓት እዚ መንፈሳዊ ውግ ዝዋጋኣሎም ስለዘየለ መንፈሳዊ ፋይት ዝገብረሎም ስለዘየለ ምስቲ ዝሓዞም ድቃለ ስለዘየለ ምስቲ ዝዓሰሮም ድቃለ ስለዘየለ ምስቲ ዝዓሰሮም ድማጎ ስለዘየለ ብዙሓት መንእስያት በዚ ተታሒዞም ኣለዉ፣ በዚ ተማሪኮም ዘለዉ። ካሊእ ማሕበር ኣምላኽ ኣብዚ ዘመን እዚ እኳ እንተዘይነቕሐት መንፈሳዊ ውግእ ግን ኣዝዩ ኣገዳሲ እዩ፣ ኣዝዩ ኣገዳሲ እዩ መንፈሳዊ። ምክንያቱ ፀላኢና ስጋ ሕጂ ተኣስር ኣምላኽ ኣሎ ኢና ከምንኣምን ሰይጣን ከም ዘሎ ድማ ክሒድና ንፈለጥ ኢና። ሰይጣን ከም ዘሎ ንሕና ይኮናን ፋብሪኬት የርናዮ ንሕና ይኮናን ሰይጣን ዝበሃል ፀላእ ኣለና ኢልና ባዕልና ይኮናን ባዕሉ የሱስ እዩ ነጊሩና ነቲ ሓያል ከይኣሰረ ኣብ ቤት እቲ ሓያል ኣትዩ ክብዝብዝ ዝኽእል የለን ድብለና ዘሎ ሓያል ድብሎ ዘሎ ነዚ ዓለም እዚ ኣትዒቱ ንገሊኦም ብፅልኢ ንገሊኦም ብቂምታ ንገሊኦም ብዘርኢ ንገሊኦም ብዓሌት ንገሊኦም ብወልፊ ኣትዒቱ ሒዝቦም ዘሎ ፀላ ኣለዎን ደይድቅሰልና ፀላ እዩ። ነፍስና ዝፀልእ ምትንፋስና ዝፀልእ ህልውናና ዝፀልእ ፀላ ኣለና። ስለዚ ማሕበር ኣምላኽ ኣብ ዘበን እዚ ብርግፅ እዚ ኣለለኸ ቃለስ ከላ ኣይተረኣይና ግን እሳ ከምኡ ኢላ ሸለል ኢላቶ ማለት ግን ፀላእ ገዲፉ ኣሎ ማለት ኣይኮነ። ሎሚ ዘመርቲ ክኾኑ ዝግብኦም፣ ኢንጂነር ክኾኑ ዝግብኦም፣ ዶክተራት ክኾኑ ዝግብኦም፣ ንፉዓት ክኾኑ ዝግብኦም መንእስያት ኣብ ዝተፈላለየ ወልፊ ኣብ እንዳ ጫት ኣብ እንዳ መስተ ኣብ እንዳ ዝሙት ኣለዎ። ስለዚ ነዚኦም ሰባት እዚኣቶም ምስ መን ኢና ክንቃለሰሎም? ምስቲ ሒዝዎም ዘሎ ክፉእ ክንቃለሰሎም ይግባኣና። ነዞም ሰባት እዚኣቶም ፖሊስ ክዓርዮም ኣይክእልን። ነዞም ሰባት እዚኣቶም ዝተፈላለዩ ሰባት ክዓርዎም ኣይክእልን እዮም። ነዞም ሰባት እዚኣቶም ክዓርዮም ዝኽእል እግዚኣብሔር ጥራይ። መንፈሳውያን ሰማያውያን እዮም እንተተባሃለ ወላ ምስ ፀላ ዲያብሎስ ሰላም ክንፈጥር ዝደለና ኢና መሲልና ዘለ መንፈሳውያን ሰላማውያን እዮም እንዲና ተባሂልና ንፅዋዕ እዎ ሰላማውያን ኢና ኣነ ሰላማዊ ሰላማዊ ግን ምስ ደቂ ሰባት ጥራሕ ሰላማውያን ሰላማዊ ድኸውን ምስ ኣምላኽ ጥራሕ ሰላም ዘለኒ ሰላማዊ ድበሃል ፀላእቲ ከኣፍቅር ኢሎም ንለው ምስ ፀላእታይ ከማን ብሰላም ክነብረ ዝደሊ ምስ ዲያብሎስን ምስ ኣጋንንትን ግን ሰላም ድበሃል የለን። ዲያብሎስ እንተደ ኣጥፊኢካዮ የጥፋኣካ እዩ፣ ኣጋንንቲ ኣያጥፋኣካዮምን የጥፉኻ። ስለዚ ምስኣቶም ሰላም ድበሃል የለን። ምስኣቶም ክፀንቱ ጥራሕም ዘለዎም ነዚኦም ክነዳኹሞም ጥራሕ ይደለና ነዚኦም በቃ ይደለና። ኣጋንንቲ ኣሲርና ሕጂ ናብ ገለ ክነብሎም ንሰይጣን ክንኣስሮ ይንኽእልና። ሰይጣን ኣክቲቭ ደይ ክኸውን ኣብ ዞባኻ ኣክቲቭ ደይ ክኸውን ኣብ ከባቢኻ ግን ክትገብሮ ትኽእል ኢኻ። ካሊእ እዞም ዝቕፅሉ ነጥብታት ኣብዚ ግዜ እዚ መንፈሳዊ ውግእ ክንገብር ይድርኻና እዩ። እዚ ዝቕፅል ዘሎ ነጥብታት ሕጂ ንዛረበሉ እዞም ዝቕፅሉ ነጥብታት ኣብዚ ግዜ እዚ መንፈሳዊ ውግእ ክንገብር ይድርኻና እየን ኢለ እየ ዝሓስብ። ቀዳማይ እቲ ዝረአ ካብቲ ዘይረአ ምዃኑ መፅሓፍ ቅዱስ ከምኡ እዩ ዝብል። መፅሓፍ ቅዱስ ኣብ ዕብራውያን 11 ክዛረበና ከሎ ከምዚ ይብለና ዕብራውያን 11 ካብ ፍቕዲ 1 ከምዚ ብል እምነት ግና ነቲ ተስፋ ዝግበሮ ነገር ርግፅ ምግባር ናይቲ ዘይረአ ነገር ምርዳያ ብኡ ነቶም ዓበይቲ ተመስክረሎም ዓለም ብቓል ኣምላኽ ከም እተፈጥረ ከምኡውን እቲ ዝረአ ካብቲ ዘይረአ ከም ዝኾነ ብእምነት ነስተውዕሎ ኣለና እዩ። እቲ ዝረአ ካብቲ ዘይረአ እዩ። ኣብቲ ዘይረአ ተደኣ ስዒርና፣ ኣብቲ ዘይረአ ተደኣ ተቃሊስና፣ ኣብቲ ዘይረአ ብፀሎት እንተደኣ ንቐሒና ሰማያት ናብ ዓልና እንተደኣ ተቆፃፂርናዮ ግዜ እናሓለወ መንእስያ ኣድወስድ ግዜ እናሓለወ ህዝቢ ዘንብዕ ግዜ እናሓለወ ኣዴታዝ ክድርመማ ዝገብር መንፈስ ኣብ ምድርኻን ኣብ ከባቢኻን ኣይክህልውን እዩ። ብሩኻ ዘርኢ ፀሎት ምቅላስ ዘመን እዚ ኣገዳሲ ካብ ዝገብርዎ ነገር ሓደ እንታይ እንዳሓዳልኩምኒ እቲ ዝረአ ካብቲ ዘይረአ ኣብ ዝረአ ኣብ ምድርና እንታይ ንርኢ ኣለና? ቁጥር ዘይ ብሉ ሕሰም ደሪኢና ኣብቲ ዘይረአ ዓለም ዝተጠንሰሰ እዩ። ኣብቲ ዘይረአ ዓለም ንሕና ተዳሲዒርና ኣብ ዝረአ ዓለም ኣብ ዝረአ ምድሪ ሰላም ይኸውን። ኣብ ደይረአ ዓለም እንተ ተሳዒርና ኣብዚ ዝረአ ዓለም ድማ ስዑራት ንኸውን ማለት እዩ። ካልኣይ ናይ ክርስቶስ መንፈሳውያን ወታደራት ወይ ድማ ዓቂቶት ስለ ዝኮንና ብመንፈስ ክንዋጋእ ሓላፍነትና እዩ። እንታይ ክንሕሉ ዲና ዳኣሞኒ ሰራዊት ኣምላኽ ተባሂልና ንሕና እግዚኣብሔር ጎይታ ሰራዊት ክበሃል ከሎኮ ካብቶም ሰራዊት ሓደ ኮስኻ ኳ ካብቶም ሰራዊት ሓንቲ ንስኺ። ስለዚ እግዚኣብሔር ጎይታ ሰራዊት ተዳ ኮይኑ ከም ሰራዊት መጠን ፋይት ክንገብር ኣፅዋር ውግእ ንምንታይ ዓጢቕና? ስለዚ ናይ ክርስቶስ መንፈሳውያን ወታደራት ወይ ድማ ዓቂቶት ናይ ክርስቶስ ኢና ክንበሃል ከለና ነዚ መንፈሳዊ ውግእ ክንገብር መታን ክንክእል እዩ። ሳልሳይ ኣብዚ ሰዓት እዚ ኣብ ትሕቲ ሰማይ ካብ ውሽጢ ማሕበር ጀሚሩ ክሳብ ኣብ ሃገራት ዝረአ ዘሎ ዘይንብሩ ቅልውላዋት መንፈሳዊ ውግእ ዝጠልብ ስለ ዝኾነ እዩ።
ነዚ ኩሉ ኣብ ትሕቲ ሰማይ ዘሎ ክፍዓት ሓላፍነት ዝወስደሉ ዲያብሎስ ትራይ ድሕሪ እዚ ዘሎ ክፍዓት ብምሉ እቲ ሽግር ግን ዲያብሎስ ኣፅዋር ስለ ዘለዎ ኣይኮነን ሓያል ስለ ዝኾነ ኣይኮነን ናትና ድኻም ናትና ምድቃስ ናትና ዕጢ መጢ ምባል ኣብ ዝኾነ ኮንካ ትፅልዮ ፀሎት ብግብሩ ብዙሕ ደስልጥ ብሩክ ሓወይ ብረክቲ ሓፍተይ ከምኡ የ ዝብለክ ዘለኹና ዓኺ ራብዓይ ሙሉኣትና ሙሉኣትን ብኩሉ ፍቓድ ርዳኣትን ኮይና ደው መታን ክንብል ርዳኣት መታን ክንከውን ምልኣት መታን ክህልወና ንፉዓት መታን ክንከውን ምልኣት ናባና መታን ክመፅእ ገለገለ ሰባት ምሂርካዮም ምዒድካዮም መኪርካዮም ዘሚርካሎም ሰቢሕካዮም ጥራይ እኹል ኣይኮነን ፀሎት የድልየና ኣሎ ፀሎት የድልየና ኣሎ እቲ ሓደ ካባኻትኩም ባርያ የሱስ ክርስቶስ ይብል እቲ ሓደ ካባኻትኩም ባርያ ክርስቶስ የሱስ ሙሉኣትን ብኩሉ ፍቓድ ኣምላኽ ርዳኣትን ኮንኩም ደው ክትብሉ ኩሉ ሳዕ ብፀሎት ዝጋደለልኩም ዘሎ ዝጋደል ተጋዳላዩ ዝጋደለልኩም ዘሎ ኤጳፍራስ ሰላም ይብለኩም ኣሎ ኤጳፍራስ ንሰብ ቆሎሴ ይጋደለሎም ነይሩ ንምንታይ ይጋደለሎም ነይሩ እንዳሕር ሙሉኣትን ብኩሉ ፍቓድ ኣምላኽ ርዳኣትን መታን ክኾኑ ኣነ ንስኻትኩምን ናይ ኤጳፍራስ ኣምላኽ እነምልኽ እንዳሕር ዳ ኮይና ኣነ ንስኻትኩምን ንኤጳፍራስ ድሰምዓ ኣምላኽ ይሰምዓኒ እዩ እንብል እንዳሕር ዳ ኮይና እዚ ነገር እዚ ክንገብሮ ይግባኣና እዩ ኪኖው ማዕዳ ኪኖው ፀሎት ኪኖው ስብከት ኪኖው መዝሙር ኪኖው ምኽሪ ፀሎት ምግዳል የድልየና እዩ ፀሎት ጉጅለ ጥራሕ ጌርካ ጠጠው ምባል ፍቓድ እግዚኣብሔር ኣይኮነን ፀሎት ጉጅለ እግዚኣብሔር ኣይፈጠሮም ፀሎት ጉጅለ ቤተክርስትያን ኣፈጢራቶም እግዚኣብሔር ግን ንኩሉ ህዝቢ ኣምላኽ ብፀሎት ክጋደል እዩ ድፅውዕ እምበር ድተወሰኑ ናይ ፀሎት ጉጅለ እናፀለዩ ካልእ ሰብስብ ክብል ፍቓድ እግዚኣብሔር ኣይኮነ ሓምሻይ ብስጋ ምውጋእ ማለት ኩናት መታን ከይከውን ብፍላይ ንሕና ታሪክና ኩሉ ታሪክ ኩናት እቲ ታሪክና ኩሉ ታሪክ ውጊእ ይውለድ ሰብ እምበር ኣብ ዞባና መዓስ ከም ንመውት መዓስ ከም ዝጠፍቕ ኣይንፈልጥና ካብቶም ዝተወልዱ ክንደይ ሰባትዮም ኣዲጎም ድሞቱ ክንደይ ሰባትዮም ብውገ ድሞቱ እንዳሕዳልና ኣኣዲኦምን ሰስርዝርኦምን ቁፀሩ መብዛሕትና ግን ኣበቤተሰብና ብስጋ ውግእ ካብ ምዃኑ ዝተለ ቁጥር ደይብሎም መንእስያት እናርገፍና ኢና መፅና እዚ ነገር እዚ ይኣክል ክበሃል ተርኣ ኮይኑ ግን ብፀሎት ይደኣክ እግዚኣብሔር ይኣክል ክብል ከሎ ይደኣክ ንእግዚኣብሔር ድማ ይኣክል እነብሎ ኣነ ንስኻትኩምን ኢና ስለዚ ብስጋ ምውጋእ ወይ ድማ ኩናት ከይከውን ትደሊ ዲኻ ኩናት ከይከውን ትደሊ ዲኺ ሎሚ ንፍዕቲ ናይ ክርስቶስ የሱስ ሓርበኛ ኮንኪ ናይ የሱስ ክርስቶስ ሓርበኛ ኮንካ ብመንፈስ ክትቃለስ የድልየካ ኣሎ ብዙሕ ዋጋ ኣይክፈሎን እዩ ክብለካ ኣይክእልን እየ እሱ እውን እንተኾነ ውግእ ምዃኑ ኣይተርፈን እዩ ናቱ ዝኾነ መንፈሳዊ ውግእ ኣለዎ መንፈሳዊ ስቃይ ኣለዎ መንፈሳዊ ዝኾነ ነገራት ኣለዎ እዚ ትምህርቲ እዚ ምሂር ኣነ ንገዛ ርእሰይ ፀላእ ሱቅ ይብለኒ ኢለ ኣይሓስብን እየ ግን እሞ ሰብ ክፀንት ሱቅ ዶ ንበል ሎሚ ብመንፈስ ተዋጊእካ መለኮታዊ ኣጀንዳ ኣምላኽ ህያው ክትገብር እንተዘይፈጢቃ ፅባሕ ብስጋ ምውግእካ ኣይተርፍን እዩ ምናልባት ኣነ ሱቅ ኢለ ዝመውት ወላ ይረሽኑ ኣፍ ደገ ገዜ ኣይተደልካ ማለት እንተ ደኣ ናይ ፀሎት ኣብዮት ኣልዒድና ግን ኩሉ ነገር እንታክኸውን እዩ በረክቲ በዓልና ክንቋፃፀሩ ኢና መንፈሳዊ ዓለም በዓልና ክንቋፃፀሩ ኢና እቲ ዝረአ ካብቲ ዘይረአይ ክሳብ ዝኾነ ሽዑ ኩናት ብስጋ ይተርፍ ኩናት ኣብ ናሓድሕድ ይተርፍ ኩናት ምስ ኣሕዋትካ ይተርፍ ሽዑ ብተግባራት ፀላኢ ዝሓዘነን እተቆጣዕን ክኸውን እዩ ዝግባእ እቲ ስለዚ ከም ቀዳማይ ኣብ መንግስቲ ሰይጣን መጥቃዕቲ ንምፍፃም ወይ ድማ ኣብ መንፈሳዊ ውግእ ኣድለይቲ ዝኾኑ ነገራት እቲ ቁፅሪ ሓደ ዘድሊ ዓቀይታ እዩ ሽዑ ድማ ብካልኣይ ደረጃ ዘድሊ ኣፅዋር ውግእ እዩ ኣፅዋር ውግእ ኣብ ካልኣይ ቆሮንጦስ 10ራይ ምዕራፍ ካብ 3ለስተ ስጋብ ሓሙሽተ ዘሎ ሓሳባት ኣንብብዎ ኣብዎ ከምዚ ዝብል ቃል ኣሎ ኣፅዋር ውግእና ንምፍራት ፅኑዕ ዕርድታት ኣብ ቅድሚ ኣምላኽ ብርቱዕ እዩ እምበረይ ስጋዊ ኣይኮነን ብኡ ድማ ሓሳባትን ምስ ፍልጠት ኣምላኽ ዝፀረር ርዕል ዝበለ እናፍረስና ኩሉ ኣእምሮ ንምእዛዝ ክርስቶስ ንማርኸሉ ኢና ይብል እግዚኣብሔር ዝተመስገን ይኹን ስለዚ ኣፅዋር ውግእና ኣለና ኣፅዋር ውግእ ንሕና ክርስትያናት እቲ ዘለና ኣፅዋር ውግእ ድማ እንታይ ዓይነት ዓቕሚ ከም ዘለዎ መፅሓፍ ቅዱስ ክዛረብ ከሎ ንምፍራት ፅኑዕ ዕርድታት ኣብ ቅድሚ ኣምላኽ ብርቱዕ እምበረይ ስጋዊ ኣይኮነን እቲ ኣፅዋር ማለት ስለዚ ሓያል ድኾነ ኣፅዋር ኣሎና ይረሰና ክብ ሰቢሩ ዙርያና ይንዕቕየካልል ሓይልና ይኣምላኽና ብግልያው ፍክር ከብርህ ንኣና
ሳፍርም በራበይ ከይረታና እግዚአብሔርዩ ዝዋጋ ስሌና እስ አምላክ ኮይና የለና ምድሪ ንብሎ ለለዓቅምና ንሰብ ጎልያድ ክጭድራ ዙርያና ብጉልበቱ ያይ ክስዕናና ንወንጭፍ ስም የሱስ ብሓደ ሓቢርና ግንባሩነን ሕሎ ይውደቕ ጽላኢና ሰራዊቱ ድማ ይበተን ከም ደመና ንስ ኣምላኽ ኮይና የለና ምድሪ ንብሎ ለለዓቕምና ንስ ኣምላኽ ኮይና የለና ምድሪ ንብሎ ለለዓቕምና እንጊናይ ተሳናን እንጊራ ንምርካ ናይ ደቀስናን ሃብቲኒ ምድላ ብኩሉ ክንሓልፍ ግናይ ተሸገርና እግዚአብሔር እዩ እምነትናን ተስፋናን ምስጋና ይኹኑ በይንና ይሓድገና እስ ኣምላኽ ኮይና የለና ምድሪ ንብሎ ለለዓቕምና ክቡራት ሰማዕትና ኣገልግሎት ድምፂ ሰላም ናኢኹም ክትከታተሉ ጸኒሕኩም ብኢንተርነት ንትከታተሉ ኣብ መርበብ ሓበሬታ www.salamna.org ትረኽቡና ከምኡ ውን ብፌስቡክን ብዩቱብን ኣብ ቮይስ ኦፍ ሰላምና ትረኽቡና ሕቶ ርእይቶ ወይ ከዓ ከተበርክትዎ እትደልዩ ሓበሬታ ምስዝህልወኩም ቮይስ ኦፍ ሰላምና ኣት ያሁ ዶት ኮም ኢልኩም ስደዱልና ጽባሕ መንእሰይን ሂወቱን ዝብል መደብና ክትከታተሉ ብኽብሪ ንዕድመኩም። ዓሌታውነት ኣይኮነን መንፈሳውነት ንሙተሉ ኣምላኽ ስለ ዘይከብረሉ መንፈሳውነት ንሙተሉ ኣምላኽ ስለ ዘይከብረሉ ዓሌት ኣምላኽ ኢና ቋንቋና ናይ ላዕሊ ዳግም ተወሊድና ብቓል ሓቂ ካብ ዘይጠፍ ዘርኢ ዓሌት ኣምላኽ ኢና ቋንቋና ናይ ላዕሊ ዳግም ተወሊድና ብቓል ሓቂ ካብ ዘይጠፍ ዘርኢ ብምካሕ ደለየሽ ፍትደኣ በዚ ነባሪ ኣይኮነን በዚ ጠፋኢ ዝረግፍ ከም ዕምባባ ሳዕሪ ዝምካሕ ብእግዚኣብሔር ይመካሕ ዝምካሕ ብእግዚኣብሔር ይመካሕ ዝምካሕ ብእግዚኣብሔር እግዚአብሔር ትራይ ከመካሕ ክንደይ ሰናዩ እግዚአብሔር ትራይ ከመካሕ ክንደይ ሰናዩ በኣምላኹ ትራይ ከመካሕ ክንደይ ሰናዩ በኣምላኹ ትራይ ከመካሕ ክንደይ ሰናዩ
سب نخنفكرو سب مخانو طرائي أخولي عطمون زرقون قوانقون زيقنتون زيقادس كم تأملاخن عنا بزيك المخونة تفكرنا نخل السب بزيك المخونة كان فكر يزيوز عويتنا بسنك عاليتن قوانقون زيقنتن عبل عددك سوات الرأيو صرفن مستنعاطن وردتن أبكر ما أملاخ عبي حطيات مخانو فريدنا محرتنا وأملاخ نملس راسي حبريتها وانا كنريو كلنا كاب كل جزيان العليب صولت قص أملاخ كندليلو زقب عنايو اتيد لينو موكر كبالكم يزبلن أملاخ يسوابين نايزولو مرحانينا عبتانا زيرو ساعت كسك النقول قطاك خيد تدبيرو عبزس الليلو زنبره موت اتوم دك مزامر تيبو قاهي رزيزوم دك اسوم سرخة ومسي حان ساعت دوك تنوحايك عالكمن افتنا كي تعطوس نوحن تسألين يزبلوم لكا زي مسألين أبتنغا عدو زي مبالن أفتنا يزأتوكا سبنا نوي بحق أنيان سبرون كتكوطن لبي مسألين نايموت فردي أواج ناب بهوات نبارو زبل بسرات يستغير اللوم كنتاتنا كنتات كرني أفريقان كام نفسو كفنا سورا يكونن مفتح خلوخا اكزي أبهير بينيو دقيم كاب دكاسنا من بعزازنا نبرابر مو بزي أفلالي عاليتن قوان قوان صوتان عدمن بحد اللبي نابت كلك على أملاخ نمهلل شعو تان مدحن حتى زي كنت إدو دبخيلا هوتنان كنت أتنان كتكي رأي داقيم إزيك يوسدنا وعال حدر كيبلنا كم بعال داني ألن هميان تكا الناس وموسيخنا كابو ترفخ معالتاوي كلو أونزفا بلنا أب كدميو أو وشات أنا بمئتاو بتحتنان بنزازين نحن تسعات ننكحن نتسألن صورت حيلس لازلو بملؤ لبنا نابو تماليسنا بحبرت قصو مسندلي برقص اتانتلت إلو زولو مع التغنطيتو ملس سألوتنا أبحث إرقزيه كنحاكو فينا مو هايي نمن بركخ ندالو تحاري جوز بدمو كبزلو عالي تاتن قوانقوة تاتن سوات عدي قلون أملاك خونو من قسن كاراتن املاخ ذهب النظر ايه ابخ لا يقولون زين ايه زين ايه الذيوم من النتنا املاخ ذهب النظر ايه ابخ لا يقولون زين ايه زين ايه